ራስ ከባድ ዓለም በዛ ዓይነት። ኦይ፣ ኦይ ኮይኑኒ። ያ፣ ከባድ ኣብ ቅድሚ ኣምላኽ ንብል እያ። እንተ ኽእልኪ፣ ዋላ ንሱ እያ ገለ ታደና ወይ ከኒ ብገለ መለ ኣለዉ። ቢዝነስ ገይሮም ዘውፅኡ ዓዲ እንግሊዝ መዓት ኣለዉ። ቢዝነስ ገይሮም ዘውፅኡ ኣነ ሰብ ከምፃእ ክኽእል እየ ተደሊኺ ብገንዘብኪ። ኣተ ጣጣዓርኪ ለያቡ እንድዮም በዚሖም ዝያዳይ። ሳልሳይ ኣካል ዝበሃል የለን። ሳልሳይ ራብዓይ ኣካል ጌርኪ ገንዘብ ከይኣተኻ ምኽፋል የለን። ሃንስኪ። ኣነ ካብ ንሊብያ ተኸፍልዮ፣ ኣብ ሊብያ ጥወይ ትኽእሊ ካልእ ነገራት ሓቂ ዶ? እንታይ ትክ ብኣየር ክገር ጥብ ዘይትብል ዓዲ እንግሊዝኪ። ወዲኺ። ኩላና ከምኡ ትገብር ዘላ። ተራእይኒ እንዲ ጎረቤት ዕንዲ ኮይነ ብሞግረፈን ገይሩ ሓንጎለይ በፅቢፁ ከባረኒ ካብቲ ዓዲ። ጎረቤትካ ዘይኸውን ካብኡ ዝያዳይ? ስላም ኣበይ እሞ ማንቸስተር ዝበፅሓቲ ለንደን ድዩ ሊቨርፑል ድዩ በርሚንግሃም ድዩ ብዙሕ ዘሎ ሊድስ ድዩ ብዙሕ ኣሎ። ጎረቤትካ ተዘይኮይነ ደስ ኣይብለንን። ጎረቤት ንኸውን ቡን ኣፍልሐልካ ብሓንሳብ ላይቭ ንኣቲ ገለመለ ብንቅር ነብላ እዛ ገዛ። ኣነ ኣብታ ከሽነ ኮይነ ማርያም ተሃብኩም ንስኻ ኣብ ሳሎን ኬንካ ቀብቀብ ዓድን መሬትን። ፈናዕናዕ ከብለኪ ጣጣማ ትሕልኒ። ዋና እንታይ ፈናዕናዑ? ፈናዕናዕ፣ ፈናዕናዕ ትሕላ። ከማ ዘይብላ ኣባጣጣ ዓርከይ ግደፍ ባ ሓፍትኻ ምድረ። ኣቲ ስኺ እባ ኢኺ ዘለኺ ድምፂ። ስምኒ፣ ኣነ መሻዕ ከምኡ ሓሲብ ክትፈልጢ ዶ? ከምዚ ምሽ ኣሎ ብገንዘብ ክልዮ ወይ ብገንዘብ፣ ምክንያቱ ብሊብያ ካብ ምምፃእ ኩሉ ሓደ እዩ። ከምኡ ዓይነት። ኖ፣ ኖ፣ ብገንዘበይ ገለ ደኣ እሞ ፈቲነ እንዴ ናብ ካልእ ዓዲ ጣጣ ዓርከይ ተዓፂና ኮይኑ ወዮ እምበረይ ኣለኒ እኳ ኒ። ግን ተስፋ የብሉን። ቀዳማይ እቲ ሲስተም ናይ USA ገለ በቃ ከም ገለ ኮይኑ፣ ካልኣይ ከዓ እቲ ሕጂ እቲ መንግስቲ ዘሎ ሕጅስ በቃ ተሓማሚሳ ምድርን ሰማይን ብኻ ዘይጀመርናዮ ዓኽታ። እዛ ሩታ ትበሃል ከሰ ፅቡቕ ነገሩ ናተይ ዓሸራን ገለን ኣይሃብኩን። ስለዚ ምንም ነገር ፀገም የብለይን ንዓይ። ዓሸራ ብለይ ገለ ብለይ ንዓይ። ንኢታሊ ቀለልኪ፣ ንኢታሊ ፕሮሰስ ተረኺብኪ ቀሊል ገንዘብ ዋላ ተረዲእኪ ቀሊል። ኢታሊ ተኣትዮ ኸን ኦረዲ ኣውሮጳ ኣቲኺ ኣብ ደስ በለካ ትከዚ። ሲንታ ዓባር ትፈልጢ ኣለኪ። በዓል ዓዲ እንግሊዝ ሕጂ ክቡር ክኸውን ይኽእል እዩ። ንኢታሊ ግን ቁርቢ ተባዕለ 10,000 ኣይበፅሕን እዩ። ኖርማል። ከምኡ ሎ ዘምፁ ስራሕ ብሉ ገለ ብሉ ሓደ ስለ ዝኾኑ ብኸምኡ የምፁ ኸ እመኑ ደቂ ዘለዉ ፍለጥ እዮም ዳምዳም በሊ። ስራሕ ዘይብሉ ደኣ ተኸገብሮ ታጣጣ ዓርከይ። እስኺ ብኸመይ ትኣትዉ ንዓዲ ንጥላለ እኳ ንብለኪ ዘለኹ ካብ ሰሃራ ገር ክትመፂ 10,000 ብኣየር ገይሩ የምፃኪ ሰበይተይ ሊድወራ ብዝናቱ ገይሩ የምፃኪ ኢታሊ ትመፂ ካብ ኢታሊ ክትደሊ ዓዲ እንግሊዝ መፂ ጀርመን ክትኸዲ ሆላንድ ትኸዲ ኣብ ደስ በለኪ ትኸዲ። እዚ እኳ ንስኺ ንቢዝነስ ክትጥቀምሉ ኣለኺ ዕላማኺ እዩ። እንታይ ደኣ? ስማዕ እንደ ጣጣ ዓርከይ እንታይ እባ ክብል ደልየ ነይረ? ኣብዚ ላሲ ሮዲ ትበሃል ሲ ሓፍትና እያ፣ ጓል ሓማ እያ። ሕጂ ናይ ጣጣ ድምፂ ሲ ካብ ማንቸስተር ናብቲ ዘለኽዎ ገዛ ይስምዓኒ። ይስምዓኒ ድምፂ ትብለና ኣላ። ኣተጋንኒ ዲኺ ዘለኺ ዋላስ ናይ ብሓቂ ኺ? በታ ስፒከር ክኽልም ከሎ ትሰምዕዮ? ማንቸስተር የላን እያ ሰብ እዚኣ ሕስብ ቢላ። ዓሌላ ቢላ። ተመኒኽያ መትኪ ማንቸስተር። ማንቸስተር ተመኒኽያ መትኪ ሓብተይና ማራ ደሊኽያ መትኪ ምሽኪነይቲ። ድቃስ ኢልና ኢላ፣ ድቃስ ኢልና ኢላ ተማርላ። ኣነ ኣብዚ ዘለኹ ዓለም መሻ ዓይነይ ከረዳኪ። ኣይ፣ ሕጂ ሞጣጣ፣ ሕጂ ናይ ብሓቂ ንገረኒ። ሕጂ ዝኾነ ሰብ ፕሮሰስ ገይሩ፣ ዋላ ናይ ቢዝነስ ድዩ፣ ዋላ ናይ ገለ ድዩ ወሲድካ ሲ፣ ሕጂ ነቲ ሳልሳይ ኣካልስ ብኸመይ ትኣምኖ? ናትካ ሰብ ዲኻ ትገብር፣ ወላስ ከመይ ኢኻ፣ እንታይ ኢኻ ትገብሮ? ማለት ከመይ ትኣምኖ? እቶም ተበሊዕና ዝብሉ ሕጂ ሲ፣ ኣብዚ ሙባረክ ዝበሃል ነይሩ መሓዛና ክነግረካ ዘጋጠሞ ማለት። ስመኒ፣ ስመኒ፣ ደሓን ስመኒ እሞ ናይ ዓለም መሻ ዓይነይ እዚ ፕራይቬት ህይወት ተረዲእኪ? ብዙሕ ሰብ ሓሳዊ ኣሎ፣ ብዙሕ ሰብ ክፉእ ሰብ እዩ። ኣብዚ ዘሎ ኩሉ ከረዳእኪ ክፉእ፣ ናትካ ውድቀት፣ ናትካ ሕማቕ፣ ናትካ ትከኩፍ እዩ ዝኣሪ እምበር ጸጽቡቕ ዝኣሪ ሰብ የለን። ዛትስ ዋይ እንታይ ትገብሪ ኣለኪ? ቢ ስማርት ናይ ርእሲ ትኮኒ ኣለኪ። ንዓይ ደሊኽን ተረዲእኪ? ዝሓሳብ እዚ እንታይ፣ ከመይ ኣነ ንስኽን ብውሽጢ ንረዳዳእ ኢና። ናባይ ግደፍዮ። ኣብዚ ተዛሪብ ከረዳእኪ፣ ንዓኻ ይኸሱኻ ወይ ከደ ትሕዙኻ ክንደይ ሓሳድ ኣሎ። ቢ ስማርት። ቢ ስማርት፣ ቢ ስማርት ጋይስ፣ ቢ ስማርት ኩልኻ፣ ያላ። ደንቆሮ ዓለም ብሻ። ኣብ ላይቭ ክትዛረብ እዚ። ዓሻ መስለካ? ሓራ። ቢ ስማርት ጋይስ። ያ። ማን ዝበሃል የለን። ማንካ ቢ ስማርት፣ ፋራ፣ ፋራ ወፋራ። ትርኢ ኣለኻ እዚ ሕጂ ሃፍታም እዩ፣ ኣዲስ ኣበባ ኮፍ ኢሉ። ቤተሰብ የብሉ፣ ገለ የብሉ፣ ትርኢ ኣለኻ። ሰበይቲ የብሉ። 50 ዓመት መሊእዎ ኣረጊት። ስማርት ከይኸውን ሲ ኢሉ ከም ገለ። ኣብዛ ሃተፍተፍ ገለ መለ ገለ ገለ ኣይደልን። ከምዛ ዝረኣኹማ እንዲ ነዚኦም እንተበልካዮ ገለ ገለ ሲ በቲ ይዋረዱልካ፣ በቲ ኣኸሊ ፈሊጡ ዲኻ እቲ ጻዕዳ? ከውድቑኻ ወይ ከኒ ክጻወቱልካ፣ ክጸርፉኻ፣ ከምዚ ምሽ ኣሎ ከንዕቑኻ፣ እቲ ናትካ ክብሪ ሲ እቲ ናትካ ተዓባል ዝና ሲ ከውድቑኻ ዝደልዩ ሰባት እዮም። ያ ያ ያ ያ ጣጣ ዓርከይ፣ ስማዕ። That's why I think ኣነ ዋላ ሓደ ነገር ኣብዚ ይዛረብኒ ማን ፕራይቬት ህይወት ይባላል ይዛረብኒ። ሰበይቲ ምፅያ ከማ ሰበይቲ ምፅያ። ተገጣጢምና ኢና ያ ለደይ ማዕረ። ክተለክመኒ ኣነ ብዘመን። ቃል ሰብ። ቁና ከምሲ እዩ ክስታይ ማለት ነገር። ይዝማር ዘይብርባድ ያ ትብል ድማ ብሓንቲ ኮለል ኣይትበሉ። ኣብ ሓንቲ ዘረባ ክሚልካ ብሓንቲ ዘረባ ኩሉ ግዜ በቃ ኣብ ሓንቲ ዘረባ ምስ ጣጣ መዓንዱ ከይድ ወለደይ ማዕረ። ማንካ ክነግረካ እንዳ ዓንተውሲ እንታይ ጌርክ ፈሚስካ ዓለም ቦሽ። ኣነስ ክፍምስ ደልየ ኢልና ሓደ ቆልዓስ ንማንካ ፅረፎ እሞ ክትፍምስ ኢኻ ብለልኩስ ማንካ ፀውዕለይ ክብል ምሲ ሙሉእ ምሸት። እዋ ማንካ እንታይ ኢሉ ማንካ ማለት ደኣ በቃ ኣባጃ ማይ ኣብዚ ሰብ ክፍንስ ይኽእል እዩ። ኣብዚ ዘሎ ሕጂ ኣዋልድ ክፍንሳ ዝደልያ ዝደልዩ ሰባት ናይ ሻሂ ብዙሕ ነገር ክትፍንስ ትኽእል ኢኻ። ወደደይ ማለት ክትመፅእ ትኽእል ኢኻ፣ ግን ተፃወርነት ኣለካ ድዩ? ክትፃወሮ ትኽእል ኢኻ? ሓሳብ ኣለካ ድዩ? ኣየወ ትፃወረ ዲኻ ከምዚ ናትና ዘመጅኑንናስ? ምፅዋር ብዙሕ ነገር ኣሎ። ስትረስ ጭንቀት ማዕረ ክንደይ ኣብ ህይወትካ እዚ ብዙሕ ስትረስ ዝገብሩልካ ትፃወሮ ዲኻ? ትኽእልዮ ዲኺ? እዚ እምበር ክትመፅእ ትኽእል ኢኻ፣ ኖርማል ያ ክትመፅእ ትኽእል ኢኻ። ላይፍካ ኖርማል 1000 ሰባት ፎሎ ለምኻ ላይፍካ ክትከፍት ትኽእል ኢኻ፣ ኖርማል እዩ። ከምዚኣ ምሽ? ብዙሕ ነገራት ከም ዘሎ ኣብዚ ክትፈልጦ ኣለክን ክትፈልጦ ኣለኩም። ነብስኻ ጨጊንካ ክትመፅእ ኣለካ። ንዝኾነ ነገር ፀርፊ ድዩ ንዝኾነ ነገር ከኒ ክትቅበሎ ኣለካ። ንኩሉ ዝመፀ ንኩሉ ነገር ዕጅብ ከይበለካ ልዕሊኦም ክትከውን ኣለካ። ትሕቲኦም ዘይኮንካ ልዕሊኦም ክትከውን ኣለካ። ልዕሊ ሰብካ ክትከውን ኣለካ። ልዕሊ ሰብ ኣብ ርእሲኡ ክትሰቅሎ ኣለካ። ንሰብ ተኸቢርካዮ ንዓኻ ዳውን ገይሩ ንዓኻ ረጊፁ ክሓልፍ ወይ ከኒ ክነጥር ወይ ከኒ ክነግስ ይደሊ። ረዲካ ከምኡ ዝበሃል ኣሎ ኣብዚ። ኣብዚ ጨካን ጥራሕ ኣይደልየካ። ጨካን፣ ተፃውርነት፣ ሓይሊ፣ ፓወር፣ ኩሉ ኩሉ ይደልየካ ኣብዚ። ትብልካ ኣይኮነ። ግን ስማዕ እንዶ ጣጣ ዓርከይ፣ ኣነስ ሓንቲ ሕቶ ኣላትኒ። ቀሊል ነገር መስለኩም ራይዎ ኣብ ታሕቲ ጣጣ። ኣብዚ ዝፅሕፍዎ ዘለዉ ዝዛረብዎ ዘለዉ ትርእይዎም ቀኒኹም እዮም። ማዕረ ክንደይ ኣብ ርእስኻ ስትረስ ገብረካ፣ ማዕረ ክንደይ የጨንቐካ። ሕጂ ኣነ ጣጣ ኖርማል ፃዘ ነይረ ነብሶም ጣጣ ፖሊስ ወፂኦም ደረኻ ራን ክብለኒ ከሎ ጃኬተይ ሒዘ ይጓይ ነይረ። ያ እንጀይ ገብሮም በቃ እንሻላ ዝገብሮም ሓንቲ መዓልቲ እያ ኢናፍ ተወዲኣ። ግን ኩሉ ግዜ ደጋግሞ ተኮይኖም ንዓኻ ርእስኻ ክረዳእካ ድንጋይ ይገብሩኻ። በቃ ንዓኻ ከፀልሉኻ ወይ ከ ህይወትካ ክቕይሩኻ ደይ ንስኻ ክገብሩኻ እዩ ዕላምኦም። ድንጋይ። ድንጋይ ይገብሩኻ። ረኔጋ ትጭነቕ ከተማርር ገለመለ ፅቡቅ ህይወት ክትሕልፍ ዝደለካ ሰብ የለን ኣብዚ። እመነ ንብለካ ዘሎ ውድቀት ናትካ ጣዕ ኤርትራ ንምንታይ ብለካ ማለት እዞም ሓበሻ ይብለኩም እዞም ሓበሻ ንሓዊ ውድቀት ንሓዊ እዮም ደልዩ። ብፍፁም ተኣምር ዝብለካ ዘለኹ። ንጣጠማ ኣንዳ ሓንቲ እያ ወደደይ ማዕረ። ኣነ ሓንቲ ግዜ ፊልም ሰሪሐልካ፣ ፊልም ተሰሪሐልካ ኣስሒቐካ ፃወተካ ወዲኣ ኣላ። ኣይደግመልካንን ኣይደግመለና። ኣነ ሓንቲ ግዜ ተወዲኣ ካልእ ካልእ ስታይል ሒዘ ክመፅእ ደሊ። ካልእ ኣነ ንሰብ ፋን ክገብር ደሊ እምበሪ ብሓንቲ ስታይል ኩሉ ግዜ ከምዚ ኢለ ኣነ ከም ናይ ብዕራይ ኮንኩን ዝኸይድ ወይ ሓንቲ ስታይል ሒዘ በብዓይነት እየን ዝኸደደይ ማለት። እሶም ገኒ ከምኡ ክትኮኑ ኣለኩም። ምሻለጋ በቃ ሓንቲ መዓልቲ ተራስኖ ወዲኻ ኣራሲንካ ኣለኻ ገለ መለ በቃ ድሕሪኡ ኸኒ ካልእ ግደፈን ተልካ ወይ ከኒ ኘበሎ ተወዲኣታ ፊልም ተልካ ወዲኻ ናብ ካልእ ትኸይድ። ካልእ ኸኒ ብናትካ ሓሳብ ከኒ ከምዚ ከምዚ ኢልካ ከተምፅኣሉ ትብልካ ዘይከውን። ኣነሲ ኣብዚ መን ኣሎ ሓበሻ ዝጎይ? ኣብ ኣውሮጳ ሓበሻ ሲ ዝጎይ ኣሎ? ኣብዚ ኣውሮጳ ሲ ዝበኣስ ሓበሻ ኣሎ? ዝጎይን ዝበኣስ ሓበሻ ኣሎ? ኣብዚ ኣብ መገዲ ረኺብካ እኮ ንዓቢ ዓስተ ዝብለካ ሰላም ዝብለካ ፀላኢ።